ሰላም ክብራት ተኸታተልቲ ሓበን ቤትና ኤርትራ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹምን ሰላም ክትህሉ በዓል ሙሉ ተስፋዕ በዓል ሎማዓንቲ ድማ ከምቲ ኩሉ ግዜ ክገብሮ ዝፀንኹ ማለት እዩ ሙሉኣት ሓሳባት ብትግርኛ ዝተተርጎመ ሒዘልኩም መፅእ ኣለኹ ማለት እዩ። ተስፋ ግበር ጠቓሚ ኮይኑ ክትረኽቦ ስለዚ ናብቲ መደብ ከብለኩም እየ ሰናይ ምክትታል። ፎልኸን ምክትታል ማለት እዩ ወይ ከዓ ምክትታል ፎልኸን ምክትታል ማለት እዩ ፎሎው ብእንግሊሽ ድማ ማለት እዩ ደ ሆንድ ፎልኽት ማይ ፎርትዱረንድ ደ ሆንድ ፎልኽት ማይ ፎርትዱረንድ ደ ሆንድ ፎልኽት ማይ ፎርትዱረንድ እንታይ ብለና ኣሎ እዚ እቲ ከልቢ ወትሩ ይስዕበኒ ወይ ከዓ ይከታተለኒ ብላለኻ ማለት እዩ። ፎርትዱረንድ ማለት ከምዚ ወትሩ ማለት እዩ ቀፃሊ ማለት እዩ። ደ ሆንድ ፎልኽት ማይ ፎርትዱረንድ እቲ ከልቢ ወትሩ ይስዕበኒ ወይ ከዓ ይከታተለኒ ማለት እዩ። ስታይኸን ምውሳኽ ማለት እዩ። Het water is gestegen. Het water is gestegen. እቲ ማይ ወሲኹ ወይ ከዓ ልዒሉ ማለት እዩ። gestegen ማለት steigen ናይ ሕሉፍ ናይ steigen እዩ። gestegen ማለት ሕሉፍ ናይ steigen እዩ። Het water is gestegen. እቲ ማይ ወሲኹ ወይ ከዓ ልዒሉ ማለት እዩ። aannemen መቕባል wie neemt de telefoon aan እንታይ ብለና ኣሎ መን የልዕላ ነታ ቴሌፎን ወይ ከዓ መን የቕበላ ነታ ቴሌፎን ማለት እዩ። wie neemt de telefoon aan de telefoon aan እንድሕር እትደውላላ ማለት እዩ። መን ይቕበላ ይኽእል ክትብል ማለት እዩ። ሳይፈር ቁፅሪ ማለት እዩ። ሳይፈር Ik noem een getal van 2 cijfers. Ik noem een getal van 2 cijfers. ኣነ ክልተ ቁፅሪ ክጠቅስ እየ ንበልና ማለት እዩ። Ik noem een getal van 2 cijfers. ኣነ ክልተ ቁፅሪ ክጠቅስ እየ ንበልና ማለት እዩ። aantal ዝተወሰነ Mijn zus heeft een aantal films gehuurd. Mijn zus heeft een aantal films gehuurd. እንታይ ብለና ኣሎ ሓፍተይ ዝተወሰነ ፊልምታት ተኻርያ ማለት እዩ። ሓፍተይ ዝተወሰነ ፊልምታት ተኻርያ ንብላና ማለት እዩ። Mijn zus heeft een aantal films gehuurd. gehuurd ማለት huren ምልቃሕ ማለት እዩ ወይ ከዓ ምክራይ ማለት እዩ። springen ምዝላል ማለት እዩ። springen De hond springt over het hek. De hond springt over het hek. De hond springt over het hek. እቲ ከልቢ በቲ ሓፁር ዘሊሉ ሓሊፉ እቲ ከልቢ በቲ ሓፁር ዘሊሉ ሓሊፉ ወይ ከዓ እቲ ከልቢ በቲ ሓፁር ዘሊሉ ንበልና ማለት እዩ። The hond springt over het hek. verlaten ምግዳፍ
ምግዳፍ de vluchteling moest zijn land verlaten. De vluchteling moest zijn land verlaten. እቲ ስደተኛ ካብ ሃገሩ ክወፅእ ተገዲዱ ወይ ከዓኒ ክወፅእ ነበሮ ማለት እዩ። እቲ ስደተኛ ካብ ሃገሩ ክወፅእ ተገዲዱ ወይ ከዓ ክወፅእ ነይርዎ ሃገሩ ክገድፍ ተገዲዱ ንበልና ማለት እዩ። እቲ ስደተኛ ሃገሩ ክገድፍ ተገዲዱ ንበልና ማለት እዩ። gemeenschap ሕብረተሰብ ሕብረተሰባት De buitenlanders vormen hier een hechte gemeenschap. De buitenlanders vormen hier een hechte gemeenschap. ደብልናሎ እቶም ወፃእተኛታት ኣብዚ ቦታ እዚ ጥቡቅ ዝኾነ ርክብ ዘለዎ ማሕበረሰብ የቆሙ ንብለና ማለት እዩ። እቶም ወፃእተኛታት ኣብዚ ዝነብሩ ጥቡቅ ዝኾነ ርክብ ዘለዎ ማሕበረሰብ የቆሙ ወይ ከዓ ይፈጥሩ ንብለና ማለት እዩ። De buitenlanders እቶም ወፃእተኛታት vormen hier een hechte gemeenschap. ሓደ ጥቡቅ ርክብ ዘለዎ ማሕበረሰብ የቆሙ ኣብዚ ንብለና ማለት እዩ። እቶም ወፃእተኛታት De buitenlanders vormen hier een hechte gemeenschap. Vlag ባንዲራ ማለት እዩ። De vlag is helemaal wit. De vlag is helemaal wit. እታ ባንዲራ ሙሉእ ብሙሉእ ጻዕዳ እያ ማለት እዩ። እታ ባንዲራስ ሙሉእ ብሙሉእ ጻዕዳ እያ ማለት እዩ ንብላ ኣለና። The flag is helemaal wit. Land hager. In dit land wonen 6 miljoen mensen. In dit land wonen 6 miljoen mensen. In dit land wonen 6 miljoen mensen. ብለና ኣሎ ኣብዛ ሃገር 6 ሚሊዮን ሰባት ይነብሩ ብለና ኣሎ ማለት እዩ። In dit land wonen 6 miljoen mensen. ኣብዛ ሃገር 6 ሚሊዮን ሰባት ይነብሩ ብለና ኣሎ ማለት እዩ። erop ኣብ ርእሲኡ ማለት እዩ። Het ijs is sterk. Je kunt erop lopen. Het ijs is sterk. Je kunt erop lopen. ደብልና ኣሎ እቲ በረድ ብርቱዕ ወይ ከዓ ሓያል ስለ ዝኾነ ኣብ ብኡ ክትከይድ ትኽእል ኢኻ ወይ ክትጓዓዝ ትኽእል ኢኻ ንብለና ማለት እዩ። ክትጓዓዚ ትኽእል ኢኻ ንብለና ማለት እዩ። እቲ በረድ ተሪር ስለ ዝኾነ ብኡ ክትጓዓዝ ወይ ከዓ ክትከይድ ትኽእል ኢኻ ንብለና ማለት እዩ። Het ijs is sterk. Je kunt erop lopen. Waard ዋጋ ዘለዎ ማለት እዩ። waard. Hoeveel is dat horloge waard? Hoeveel is dat horloge waard? ክንደይ ናይዛ ሰዓት ዋጋ ማለት እዩ። horloge ማለት ሰዓት እዩ። Hoeveel is dat horloge waard? leveren ምርካብ ማለት እዩ። inleveren እውን ክኾን ይኽእል ማለት እዩ። inleveren ወይ ከዓ leveren ምርካብ ማለት እዩ። Ik moet het nu inleveren. Ik moet het nu inleveren. ወይ ከዓኒ
ik moet het nu leveren. حجي كركبو ويكبصحو علني قالنا مالتي ik moet het nu leveren وكاني inleveren مالتي يا eruit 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 موصا eruit het melk stroomt eruit het melk stroomt eruit het melk stroomt eruit እንታይ ይብለና ዘሎ እቲ ጸባ ብዋሕዚ ተደፊኡ ወይ ከዓ ወፂኡ ማለት እዩ እንዳወሓዘ ወፂኡ ንብለና ማለት እዩ እቲ ጸባ እንዳወሓዘ ተደፊኡ ንብለና ማለት እዩ het melk stroomt eruit وكم بقى كبرات تخاتلتي من بيتنا إيرترا لالو ما أنت مربي زي أميرة مالتي أبزم مصر ما أنتي كم تروليو أبتي كومنت صحيحكم نقرني أنا دما خمس ألفون مالتي ويدما بعلي زخنا فيديو كعلات ديو حسابات ديو وتعني إنجليش نيزرلاندز كم تي مالتي أنت تبلش أكون بعلكم تقولون ما ده حرنون رئة فيديو كراس دونكم مالتي ስለዚህ ድላይኩም ኣብቲ ኮመንት ጻሕፉ ለይኹም ክሳብ ቀጻሊ ቪድዮ ንራኸብ ሰናይ ንዓኹም ቻው